እዚ እዚ ብቀዳሚ ጉዕሽ ቁር ሃሎ ሃ ሓንቶ ናይ ሃትርኪ ደሓኒ ስተዲ ናይ ሓሊፉ ወደ ዓመት ኣውደ ዓመት ፅቡቅ ሓሊፉ ፅቡቅ ፅቡቅ ኣሚንኩም ዶ ምሳይ እንዳተዛረበሲ መሸኒ ተሓክኽ ይሓኩ መድኒ ኣለም ርኩሳት ኣዋይ እዚኦ ከምዚ ኣም ዝገብሩ ከዓ ኣንጂ ኣነ ፈሊጠ እየ ምእንቲ ክትኣምኑ ኢለ ዓወቢለ እየ ንጉዓይ ዝደልያ መሊኡ ሓዳር ዝገብረላ ዘይኮነ ሸይንላ ዝኸይድ መሊኡ ኣይደልን ግን ኣነ እምብ ዕጭ ብቐዳሚ ከዓ ከማ ገይር ንጉዒ ሽኮር ዋ ኣንታ ዝወደይ ወደይ ከይትኸውን ተኮስ ነነነነነ ትሪእዎ ኣለኹም ድምፂ ንእሽተ እዩ ከምዚኦም ዝገብሩ ከዓ ረኽመ ይደውል ኣለና እዩ ኣንታ ግደፎ እናፈጃኻ እንተቐቢለየ ከዓ እንታይ መዓት ወሪድኒ እስማ ወሎ መንፈትታ ክገብረ እንተ ኣብያን ንምበር ናይን ቁልቁል ኣፍ ተኸልዮ ትብለኒላ ዚ እንታይ ገርኒ ቁልቁል ኣፍ ዳኣ ክተኽሎ ንኣይዋ